እስከ ንገረኒ፣ ኣብ መስትያት ክትጥምት እንከለኻ እንታይ ኢኻ ትርኢ? ሕያዋይ ሰብ፣ ትሑት ሰብ፣ ወይስ ንኹሉ ሰብ ኦኬ ዝብል? ክድውለላ ዶ? ምልዓል እንተ ኣብያታ ግና ተዋሪደ ማለት እኮ እዩ። ካባይ ንላዕሊ ዝፈትወኒ ኢላ ዶ ትሓምየኒ ትኸውን? ባዕላ ትፈልጥ። መቸም ሎሚ ሓዲኣ ኣላ። ሎሚ ናይ ውሽጥና ክነዕልል ኢና። ንሕና ንገዛእ ርእስና ሕያዎት ኢና እናበልና ንጥብር ኣለና። እቲ ሓቂ ግን ንሕና ሕያዎት ኣይኮናን። እንታይ ደኣ ፈራሓት ኢና። እዚ ናይ ድዩ ብሓቂ? ንስኻ ሕያዋይ ስለ ዝኾንካ ሰባት ከም ድላዮም ክጥቀሙልካ ተፍቅደሎም ኣለኻ ማለት ድዩ? ከምዚኣ ተኾይና ተጋጊኻ ኣለኻ። ሰባት ዝረግጹኻ ዘለዉ ሕያዋይ ስለ ዝኾንካ ዘይኮንስ ድኹም ስለ ዝኾንካ እዩ። ዓቕሚ ስለ ዘይብልካ ክትምክቶም ስለ ትፈርሕ ትሕትና ዝብል ስም ሂብካ ንፍርሕኻ ትሽፍኖ ኣለኻ። ኣብ ባህልና ትሕትና ዓቢ ቦታ እዩ ዘለዎ። ግን ብዙሕ ግዜ ትሕትና ምስ ፍርሒ ይተሓላለኽ እዩ። ሓደ ሰብ ክጸርፈካ እንከሎ ወይ ድማ ከም ዋዛ ኣምሲሉ ንኽብረትካ ኣብ ዋጋ ዕዳጋ ዘእቱ ኣሽሙር ክስንድወልካ እንከሎ ስቕ ትብል፣ ትሕትና ስለ ዘለካ ዘይኮነስ ንኽትምልሰሉ ስለ ትፈርሕ እዩ። እዚ ሕያዋይነት ዘይኮነስ መሕብኢ ድኻምና እዩ። ሰብ ከይብለኒ ዝብል ኣተሓሳስባ ክቐትለና ከነፍቅደሉ የብልናን። እምቧእ፣ ሰብ ታይ ከይብለኒ፣ ዓርከይ ከይቅየመኒ፣ ጎረቤተይ ከይንዕቀኒ እናበልና ንነብስና ንቐብራ ኣለና። ስማዕ ሓወይ፣ ሓንቲ ምስጢር ክነግረካ። ንስኻ ንመዓልታት እዚ ሰብዚ እንታይ ይብለኒ ኸውን፣ እንታይ ኢሉ ግምግመኒ ህሉ እናበልካ ክትጭነቕ እንከለኻ፣ እቲ ዝገርም ነገር እቲ ንስኻ ትጭነቐሉ ዘለኻ ሰብ ንሱ ብዛዕባኻ ዘለዎ ርእይቶ ንኽሓስብ ግዜ የብሉን። ምኽንያቱ ልክዕ ከምቲ ንስኻ ትሓስቦ ኣለኻ፣ እዋእ ከምዚ ዶ ኢሉኒ ኸውን፣ ከምዚ ዶ ይብለኒ ኸውን፣ እዚ ዶ ይሓስቦ ይኸውን ክብል እሱ እውን ከማኻ ይሓስብ እዩ ዘሎ። እቲ ብሓይሊ ዘረብኡ ገይሩ ከዳኽመካ ዝደሊ ሰብ ድማ ንባዕሉ ንውሽጡ ስለ ዝፈርሕ እዩ ንዓኻ ንምጭፍላቕ ዝፍትን። እምበኣርከስ ኩሉ ሰብ ክፈትወካ እንተ ደኣ ደሊኻ ነቲ ውሽጣዊ መንነትካ ከተትስኦ ኣለካ። ምኽንያቱ መንነት ዘይብሉ ሰብ ክብረት ስለ ዘይብሉ። ንኹሉ ሰብ ክትሰማማዕ ክትጽዕር እንከለኻ ዓለም ግን ንዓኻ ክትረግጸካ እያ ትፍትን ዘላ። ርእይቶ ናይ ሰባት ካቴና ኮይኑ ኣሲርካ ኣሎ። በቃ ከምቲ ክትኮኖ ዝግባኣካ ከይነበርካ መቓብር ከተርክበካ እያ ማለት እዩ። ንገዛኻ ብዘይ መዕጸዊ እንተ ደኣ ገዲፍካዮ፣ እቲ ዝኣተወ ሰብ ሰራቒ ብምዃኑ ጥራይ ኣይኮነን ጸገሙ። እቲ ዝዓበየ ጸገም ንስኻ ንቤትካ ክብረት ስለ ዘይሃብካዮ እዩ። እወ፣ ንኹሉ ሰብ ኦኬ ምባልካ ንመንነትካ ከም ሓንቲ ማዕጾ ዘይብላ ገዛ ጌርካያ ኣለኻ ማለት እዩ። ዝመጸ ሰብ ይኣቱ፣ ዝደለዮ ይወስድ፣ ኣብ ልዕሌኻ ድማ ቸይ ቸይ ይብል። እዚ ሕያዋይነት ዘይኮነስ ንገዛእ ርእስኻ ዘርኣኻዮ ንዕቀት እዩ። መዕጸዊ ዘይብላ ገዛ ዋጋ ዘይብላ ገዛ እያ ትኸውን። ሰበይ፣ ስለዚ ሕጂ ትቕየረሉ እዋን እዩ። ካብቲ ዘለኻዮ ድቃስ ተስእ፣ ንቓሕ፣ ሕያዋይ ምባል ኣቋርጽ እሞ ሓያል ክኸውን እየ በል። ቀዳማይ ኣካላትካ ብዝተኻእለካ መጠን ኣደልድሎ። ድኹም ኣካል ድኹም ኣእምሮ እዩ ዝወልድ። ካልኣይ ኣእምሮኻ ህነጽ። ፍልጠትካ ኣጽዋርካ ሓይልኻ እዩ። ሳልሳይ ቁጠባኻ የዕቢ። ሃብቲ ብመጠኑ ናጽነት ክገዝኣልካ ስለ ዝኽእል። ሓያል ምስ ኮንካ ጥራይ ኢኻ ንሰባት ከተኽብርን ክትሕግዝን እትኽእል። መንነትካ ኣብቲ ኣይፋል እትብለሉን ደረትካ እተኽብረሉን እዋን እዩ ዝውለድ። ሰባት ከይፈተዉኻ ንኽተርፉ ፍቐደሎም። ዝኾነ ጸላኢ ደኣ ከይህልወኒ እናበልካ ጸላኢ ንኸይትገብር ኣይትፍራሕ። ጸላኢ ዘይብሉ ሰብ ንሓቂ ደው ዝብለሉ ዕላማ የብሉን ማለት እዩ። ስለዚ ኸኣ ከም መንፊት ናብትን ናብትን እናተጻፍዐ እዩ ዝነብር። እምበኣርከስ ዓለም ንሕያዋይ ሰብ ኣይኮነትን ቦታ እትህብ። ዓለም ነቲ ሓያል ኮይኑ ግን ከኣ ሕያዋይነት ዝመረጸ ሰብ እያ ቦታ እትህብ። ሎሚ ክልተ ምርጫ ኣለካ። ወይ ከምቲ ዝጸናሕካዮ ንኹሉ ሰብ እናለመንካ ብሕፍረት ክትነብር፣ ወይ ድማ ንገዛእ ርእስኻ ኣኽቢርካ ሓያል ኮይንካ ክትትስእ። ኣነ እምበኣር ምርጫይ ወሲደ ኣለኹ። ባርያ ናይ ርእይቶ ሰባት ምዃን ኣቋሪጸ ኣለኹ። ንስኻኸ? ንስኺኸ? ክሳብ መዓስ ኢኹም ሕያዋይ እየ እናበልኩም ንነብስኹም ክትቀብሩ? እምበኣርከስ ትብዓት ይሃልውኩም። ንገዛእ ርእስኹም ኣኽብሩ እሞ ሽዑ ዓለም ክትግደሰልና እያ። ክብላ ምደለኹ። ግና ዝሓልፍ ዘሎ ሰብ ዕቡድ እዩ ዶ ብለኒ ኸውን? ተዝብለኩም ከ ታይ ምበልኩም?